ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ናይ ሎሚ ትሕዝቶና ምኩር ጋዜጠኛ ሳምሶን ሃይለ እዩ። ሳምሶን ሃይለ ኣብ ዝሓለፈ እዋን ብርክት ዝበለ እዋናውን ኣገዳስን ትሕዝቶታት ኣመልኪቱ ምስኡ ዘካየድናዮ ዕላላት ተኸታቲልኩም ኣለኹም። ብፍላይ ኣብዛ ናይ ዝሓለፈ ሰሙን ዝተኸታተልኩማ ንፌክ ኒውስ ዝምልከት ትሕዝቶ ብዙሓት ተኸታተልቲ ሃናጺ ዝኾነ ርእይቶታትኩም ኣካፊልኩም ኣለኹም። ሕራይ ሳምሶን፣ ከመይ ረኺብካዮ ኣብኡ ዝቐረበ ርእይቶታት? ሕራይ ዮናስ፣ ብመጀመርታ ዮናስ ከመይ ውዒልካ? ከምኡ እውን ዝኸበርኩም ተኸታተልቲ ከመይ ትኾኑ? እዚ ብዛዕባ ፌክ ኒውስ ወይ ከዓ ዝተፈብረከ ዝተመስርሐ ስኑዕ ዜና ኣቐዲመ ዝገበርክዎ ቃለ መጠየቕ ዝተዋህበ ርእይቶታት ርእየ ኣለኹ። ናይ ብሓቂ ዘተባብዕ እዩ። እዚ ምትብባዕ እዚ ድማ ዝያዳ ስራሕ ንዝያዳ መጽናዕቲ ዝድረኽ ብምዃኑ ብዝተኻእለ መጠን እቲ ዘለኒ ክህብ ሓደ ካብቲ ድርኺት ዝፈጥረለይ ኮይኑ ረኺበዮ ኣለኹ። ሕራይ ነመስግን ሳምሶን ሃይለ። ምናልባት ኣብታ ቅርሲ ኤርትራ ብጭልፋ እትብል ኣብ 2003 ዝጸሓፍካያ መጽሓፍ መበገሲ ብምግባር ኢና ዓዲምናካ ዘሎና። እዛ መጽሓፍ እዚኣ 143 ገጻት ዘለዋ ኣገዳሲት መጽሓፍ እያ። ንሎሚ ኣብ ገጽ 102 ኢና ክነተኩር። ብፍላይ ንሓወልቲ መጠራ ማለት በለው ከለው ዝምልከት ኣብኡ ኢና ከነዕልል። ደጊመ ኣመስግነካ ሳምሶን፣ ዕድመና ኣኽቢርካ ኣብዚ ትሕዝቶ እዚ መብርሂ ክትበና ብምምጻእካ። እዛ ሓወልቲ እዚ፣ ሓወልቲ መጠራ ማለት በለው ከለው ኣብ 2000 ዓመተ ምህረት ብወያነ ዓንዩ ዝነበረ እሞ ዳግም ዝተተኽለ ምዃኑ ይፍለጥ። እስከ ኣብዚ ብምትኳር ኢና ከነዕልል። ብታሪኻዊ ድሕረ ባይትኡ ክንጅምር ሳምሶን። ሕራይ ጽቡቕ ዮናስ፣ ኣነ እውን የቐንየለይ። እቲ ዘለኒ ፍልጠት ውሑድ ይኹን ብዙሕ ብዘየገድስ ይፈልጥ እዩ ኢልካ ብተደጋጋሚ ቃለ መጠየቕ ተካይደለይ ምህላውካ የመስግነካ። ንተኸታተልቲ እውን ደሓን ዝኾነ ሓበሬታ እህቦም ክህሉ ተስፋ እገብር። ናብ ሕቶኻ ክመጽእ፣ መጠራ ወይ ከዓ በለው ከለው ኣብ ከባቢ ሰንዓፈ እዩ ዝርከብ። ሰንዓፈ ካብ ኣስመራ 135 ኪሎ ሜተር ርሒቓ እትርከብ ንሸነኽ ኢትዮጵያ። እዚ መጠራ በለው ከለው ከዓ ካብ ሰንዓፈ ንመነኮሰይቶ ገጽካ ክትከይድ ከለኻ፣ ንዓይጋ ዓለቴና ገጽካ ክትከይድ ከለኻ፣ ሒደት ኪሎ ሜተራት ካብ ሰንዓፈ ውጽእ ምስ በልካ እትረኽቦ እዩ። መጠራ ወይ ከዓ በለው ከለው ካብ ሻውዓይ ክፍለ ዘመን ቅድሚ ልደተ ክርስቶስ፣ 700 ዓመት ቅድሚ ልደተ ክርስቶስ ማለት እዩ፣ ክሳብ ሻውዓይ ክፍለ ዘመን ድሕሪ ልደተ ክርስቶስ፣ 700 ዓመት ድሕሪ ልደተ ክርስቶስ ማለት እዩ። ብሓፈሽኡ ከባቢ 1400 ዓመታት ታሪኽ ዘለዎ እዩ ማለት እዩ። ስለዚ ካብ ሻውዓይ ክፍለ ዘመን ቅድሚ ልደተ ክርስቶስ ክሳብ ሻውዓይ ክፍለ ዘመን ድሕሪ ልደተ ክርስቶስ ልዑል ንግዳዊ ምንቅስቓሳት ዝካየደላ ዝነበረ ስልጥንቲ ከተማ ምንባራ፣ ብዝተፈላለየ ባህርያዊ ነገራት ግን ተደብያ እታ ሓወልቲ ጥራይ ጠጠው ኢላ ትረኣየና ትመስል። ኣብ ውሽጣ ብዙሕ ነገራት ኣለዋ፣ ግን እታ ሓወልቲ ግን ደው ኢላ ዘላትሉ እዩ ማለት እዩ። ስለዚ ብኸምዚ ዓይነት ጌርና ክንቀርጻ ንኽእል። ዓባይ ከተማ ኣጸቢቑ ልዑል ንግዳዊ ምንቅስቓሳት ዝካየደላ ዝነበረ፣ ምስ ንግስነት ኣኽሱም ተኣሳሲሩ እውን ብዙሕ ናይ ምንቅስቓስ ናይ ህዝብን ናይ ንግድን ናይ ኣቑሑን ዝካየደላ ዝነበረት ዕምርቲ ከተማ ምንባራ ክጠቅስ ይደሊ። ጽቡቕ ሳምሶን፣ ኣብቲ መጠራ ማለት በለው ከለው ብዘይካቲ ተተኺሉ ዘሎ ሓወልቲ ካልእ ኣገዳሲ ቅርስታት ኣሎ ድዩ? እወ፣ ሕጂ እታ ከተማ ተደብያ እንድያ ነይራ። እወ። ተደብያ ስለ ዝነበረት ሕጂ እቲ ሓወልቲ ጥራይ እያ ጠጠው ኢላ ነይራ። ገለ ስብርባር ኣጋልዕን ካልእን እዩ ነይርዋ። ኣብ 1960ታት ቅድሚ ከባቢ 60 ዓመት ምዃኑ እዩ፣ ፍራንሲስ ኣምፍረይ ዝበሃል ፈረንሳዊ ተመራማሪ ስነ ጥንቲ ኣብ መጠራን በለው ከለውን ን10 ዓመት ዝቐጸለ ኩዕታ፣ ስነ ጥንታዊ ኩዕታ፣ ኤክስካቬሽን ይበሃል፣ ኣካይዱ ነይሩ። ኣብዚ ኩዕታ እዚ ኣዝዩ ኣደናቒ ዝኾነ ዝተፈላለየ ቅርስታት ዝተረኽበሉ፣ እታ መጠራን ወይ ከዓ በለው ከለው ከዓ ዓባይን ዕምርትን ከተማ ምዃና ዝያዳ ዘረጋግጽ ቅርስታት እዩ ተረኺብዋ። ኣብቲ ኣጋጣሚ ወይ ኣብቲ ኩዕታ ሰለስተ ህንጻታት ኣብያተ ክርስቲያናት ተረኺበን፣ ከምኡውን ተኹላ ንሓንቲ እንስሳ ዘሊሉ ክጎብጣ እንከሎ ወይ እናቐረበ እንከሎ እተርኢ ኣዝያ ውቅብትን ኣገራሚትን ዝኾነት ቅርጻ እውን ኣብኡ ተረኺባ። ነዛ ቅርጻ እዚኣ ገዛእቲ ሓይልታት ኢትዮጵያ ኣብ ግዜ ስርዓት ደርግ በቲ ዝነበረ ታሪኻዊ መንነት ናይዚ ሃገር ንምሕካኽ ወይ ከዓ ንምስራዝ ዝዕላምኡ መግዛእቲ ነዛ ቅርሲ እዚኣ ኣብ ቤተ መዘክር ኣዲስ ኣበባ ኣብቲ ኣፍ ደገ ትርከብ ኣላ። ቅርሲ ምሕካኽ፣ ቅርሲ ምዕናው ንባዕሉ ሓደ ኣካል ናይ ምስራዝ ሃገራዊ መንነት ስለ ዝኾነ ወይ ኣካል መግዛእቲ ስለ ዝኾነ ማለት እዩ። ካልእ ኣብ መጠራ ወይ በለከለው ናይ ሻድሻይ፣ ሻውዓይ፣ ሻሙናይ ክፍለ ዘመን ትእምርተ ክርስትና ዘለዎም ዓታሩ ተረኺቦም ኣብኡ። ድሕሪ እዚ ኩዕታ፣ እዚ ፈረንሳዊ ዘካየደ ኩዕታ ማለት እዩ። ብወርቂ ዝተሰርሑ መሳቅል እውን ተረኺቦም። ፍርስራስ መንበሪ ህንጻታት ናይቲ ሓፋሽ ማለት እዩ፣ ናይቲ ህዝቢ መንበሪ ሽሞኛታት ዝነበረ እውን ኣሎ፣ ተረኺቡ ኣሎ ወይ ኣሎ። ህንጻታት ኣብያተ መንግስቲ፣ ኣብያተ ክርስቲያናት፣ መቓብራት፣ ሓያሎ ጥንታውያን ቅርስታትን እውን ተረኺቦም እዮም ማለት እዮም። ስለዚ እዚ ኣብ 1960ታት በዚ ፈረንሳዊ ተመራማሪ ዝተኻየደ ኩዕታ ኣዝዩ መሰረታዊ ዝኾነ ምዕባለታት ናይቲ እዋን ዘንጸባርቕ፣ እታ መጠራ ወይ በለውከለው ከኣ ዕምርቲ ከተማ ምንባራ ብንጹር ዘግሃደን ዘርኣየን ተኣምራታዊ ስራሕ እዩ ነይሩ። ካብኡ ንንዮ እዩ ሕጂ እዚ እታ መጠራ ወይ በለውከለው ከም ከተማ ምንባራ ብቤተ መዘክር ይኹን ብኻልእ ዝጥቀስ ማለት እዩ። ሕራይ ሳምሶን፣ ሓወልቲ መጠራ ወያነ እውን ኣብ 2000 ዓመተ ምህረት ደመደ ኢሉ ኣዕኒዎ ከም ዝነበረ ይፍለጥ። ብዛዕባ እዚ ኣብ መጽሓፍካ እውን ኣስፊርካዮ ኣለኻ። እስከ መብርሂ ሃበና ብዛዕባ እዚ። ሕራይ ጽቡቕ። ጭፍራ ወያነ ነዛ ሃገር ክትልሕቃ ሓሊና ዘበገሰቶ ወራር ኣብ ዝፈሸለሉ ኣጋጣሚታት ብዙሕ ነገራት ፈጺማ እያ። መቓብር ስዋኣት ሓርበኛታት ኣብ ሻምብቆ ከይተረፈ ዝፈሓረት ጭፍራ እያ። ሕጂ ናብዛ ናይ ሓወልቲ መጠራ ክንመጽእ እንድሕር ኮይንና ግን፣ ኣብ እዋን ሳልሳይ ወራር ሓይልታት ምክልኻል ኤርትራ ናይ መከላኸሊ መስመሩ ንምትዕርራይ ናብ በዓል እምባ ታሪኻን ካልኦት ከባቢታትን ምስ ሰሓበ፣ እቲ ንሳ ዝተቖጻጸረቶ ቦታታት ወይ ከዓ እቲ ሓይልታት ምክልኻል ኤርትራ ገዲፍዎ ዝወፀ ቦታታት ምስ ኣተወት፣ ኣብ ልዕሊ ህዝቢ፣ ኣብ ልዕሊ ንብረት፣ ኣብ ልዕሊ ቅርሲ፣ ኣብ ልዕሊ ዝኾነ ይኹን እቲ ንሳ ኣገዳሲ እዩ ዝበለቶ ነገር ከቢድ ዕንወት ፈጺማ እያ መወዳእትኡ ወፅያ። ኣብ ሳልሳይ ወራር እቲ ወራር ወያነ ሙሉእ ብሙሉእ ከም ዝፈሸለ ምስ ኣረጋገጸት፣ ክትወፅእ ከላ፣ ንዓዳ ክትምለስ እንከላ፣ ወይ ካብቲ ቦታ ክትወፅእ እንከላ፣ ሓደ ዝፈጸመቶ ኣረሜናዊ ዝኾነ ተግባር ነዛ ኣስታት 1800 ዓመት ዕድመ ዘለዋ ሓወልቲ መጠራ ደይ መደይ ኢላ TNT ዝበሃል ነታጒ ወይ ቦምባ ተጠቒማ ኣዕንያታ። ኣብዚ ስእሊ ንሪኦ ከም ዘለና ዳርጋ ካብቲ ታሕቲ ካብ ጎልዒማ እያ ኣውዲቓታ ማለት እዩ። እዚ ሓወልቲ እዚ 5 ሜትሮ እዩ ቁመቱ። ክንደይ ታሪኻዊ ኣገዳስነት ናይቲ ከባቢ ዝገልጽ ጽሑፋት እውን ዘለዎ እዩ። ነቲ ሽዑ ዝነበረ ስልጣነ ዘርኢ፣ ነቲ ኣብኡ ዘሎ ኣሳእልን ጽሑፋትን እውን ዝገልጽ እዩ። እዚ ሓወልቲ እዚኣ ኣጥፊእኻያ ማለት እቲ ሓወልቲ መጠራ ብሓፈሽኡ ንኸተማ መጠራ ወይ ንኸተማ በለውከለው ንዝነበራ መንነት ንምህሳስ ዝዓበየ ክሳራ ክኸውን ዝኽእል እዩ። ብዓብዩ ድማ ንሱ ርእሱ ዝኸኣለ ቅድሚ ኣስታት 2000 ዓመት ዝቖመ ሓወልቲ ደይ መደይ ኢልካ ኣዕኒኻ ወፅያ። በዚ መሰረት እታ ሓወልቲ ዓንያ ወዲቓ ነይራ። ድሕሪኡ ኸዓ ብጻዕሪ ናይ መንግስቲ ምስ መሻርክቲ ኮይኑ ናብ ንቡር ተመሊሳ ተተኺላ ማለት እዩ። ሕራይ ሳምሶን፣ ነዚ ብወያነ ዝተፈጸመ ዕንወት ኣብዚ ቅርሲ እዚ መልሰ ግብሪ ማሕበረሰብ ዓለም ናይ ዩኔስኮ እውን ንበሎ እንታይ ይመስል? ብኸመይ ከርእይዎ? ጽቡቕ ሕቶ እዩ ዮናስ። ኤርትራ እዚ ተግባር እዚ፣ እዚ ኣረሜናዊ ተግባር እዚ ምስ ተፈጸመ ብዝምልከቶ ኣካል ናይ መንግስቲ ናብ ዩኔስኮ ሓበሬታ ተዋሂቡ እዩ። ዩኔስኮ ድማ ይኹን ዋላ ዓለማዊ ባንክ ናቱ ክኢላታትን ሓለፍትን ኣዋፊሩ ነቲ ተግባር ክከታተሎ ፈቲኑ ማለት እዩ፣ ወይ ከዓ ርእይዎ እዩ። ሽዑ ኣብ ቤት ጽሕፈት ዓለማዊ ባንክ ሓላፊ ቅርስታት ቀርኒ ኣፍሪቃ ዝነበረ ዶክተር ፒተር ደዊስ ነቲ ተግባር ምስቲ ግብረ ሽበራዊ ምልሻ ጣሊባን ንኣፍጋኒስታን ምስ ተቆጻጸራ፣ ኣብ ኣፍጋኒስታን መንግስትነት ምትሓዘ ዘዕነዎ፣ ኣብታ ሃገር ዘዕነዎ ቅርስታት ምስኡ ኣተኣሳሲሩ እዩ ገሊጽዎ። ኣነ እውን ረኺበዮ ነይረ ነዚ ዶክተር ፒተር ደዊስ፣ ቃለ መጠይቕ ኣካይደሉ ነይረ ኣብ ጋዜጣ ሓዳስ ኤርትራ ዝክሮ እየ። እወ። ቅድሚ 20 ዓመት ከባቢ እዩ ኮይኑ ዘሎ ሕጂ። ምስ ከምኡ ኣተኣሳሲሩ ኮኒንዎ ማለት እዩ። ካልእ ክልተ ጀርመናውያን ተመራመርቲ እውን ነቲ ኣብ ሓወልቲ መጠራ ብወያነ ዝተፈጸመ ዕንወት ኮኒኖሞ፣ ኮነ ኢልካ ከም እተገብረ ከኣ ናይ ዓይኒ ምስክርነቶም ሂቦም፣ ናብ ዝምልከቶ ኣካል እውን ሓበሬታ ኣመሓላሊፎም። ወኪል ዩኔስኮ፣ ዩኔስኮ ማለት ትካል ትምህርቲ ስነ ፍልጠትን ባህልን እዩ ዝኸውን ዘሎ፣ ኣብ ቀርኒ ኣፍሪቃ ዝነበረ ወኪል ሚስተር ማማቡ ኣሚኒ ዝተባህለ እውን ሓወልቲ መጠራ ኮነ ኢልካ ነታጒ ተጠቒማ መንግስቲ ኢትዮጵያ፣ ናይ ሽዑ መንግስቲ ኢትዮጵያ ወይ ሽዑ ኣብ ኢትዮጵያ መንግስትነት ሒዙ ዝነበረ ስርዓት ደይ መደይ ኢሉ ከም ዘዕነዎ ከም ዘረጋገጸን ናብ ዩኔስኮ እውን ከምኡ ዓይነት መልእኽቲ ከም ዘመሓላለፈን ክንርዳእ ንኽእል። በዚ ምኽንያት ድማ ዩኔስኮ ነቲ ተግባር ኮኒንዎ ማለት እዩ። ሕጂ ኣብ ኲናት ክዓኑ ሓደ ነገር ንኲናት ከተመኽንየሉ ትኽእል ኢኻ። ደይ መደይ ኢልካ ቅርሲ ምዕናው ግን ናይ ብሓቂ ምስ ነውሪ ክቑጸር ዝኽእል፣ ንኽትዛረበሉ እውን ኣዝዩ ዘጸይፍ ተግባር እዩ ተፈጺሙ። ስለዚ ማሕበረሰብ ዓለም ብሓፈሽኡ ብኸምዚ ዓይነት ግብረ መልሲ እዩ ሂቡ። ብኡ መሰረት ድማ ክኢላታት ናይ ዩኔስኮ መጺኦም ነዚ ምስ መንግስቲ ኤርትራ ብምትሕብባር ዳግም ኣብ ምትካል ናይቲ ሓወልቲ ኣበርክቶ ከም ዝነበሮም እውን ክጠቅስ ደሊ ማለት እዩ። ስለዚ ብኩሉ ኩርናዓት ኩነኔ ዝገጠሞ ንኣረሜናዊ ሕልና ናይ ስርዓት ወያነ ብንጹር ዘግሃደ ዘቐመጠ ተግባር ምዃኑ ኣብቲ ኣጋጣሚ እቲ በዞም ዝጠቐስክዎምን ካልኦት ዝተፈላለዩ ወጻእተኛታት ናብዛ ሃገር ዝመጹ ዝነበሩ ቱሪስትስ ይኹኑ ጋዜጠኛታት ይኹኑ እውን ብኣኣቶም ተመስኪሩ ብዙሕ ጽሑፋት ዝተጻሕፈሉ ምዃኑ ክጠቅስ እደሊ ማለት እዩ። ኣነ ድማ ካብኡ ብምብጋስ እየ እዛ ሓወልቲ ኣገዳሲት ሓወልቲ ክነሳ ንታሪኽን መንነትን ናይዛ ሃገር ኣጉሊሖም ካብ ዘርእዩ ቅርስታት ሓንቲ ብምዃና እሞ ድማ እቲ ተግባር ክፍለጥ እውን ስለ ዘለዎ ማለት ሓደ ክፉእ ነገር ሽዑ ተገይሩ እንተ ደኣ ሓሊፉ ምናልባት ከም ዘይነበረ ክመስል ይኽእል እዩ ሓደ እከይ ተግባር። ብኸምዚ ጌርካ ግን ነቲ መንነት ንምሕካኽ ዝተገብረ ብጸላእቲ ዝተገብረ ተበግሶታት ሕማቕ ሕልናታት ንዕኡ ንምንጽብራቕን ብኡ መሰረት ድማ ቅርሲ ናይዛ ሃገር ንምዕቃብን ኢለ ዝወሰድክዎ እዩ። ናይ ብሓቂ ካብተን ኣብዛ መጽሓፍ እዚኣ ዝጸሓፍክወን ትሕዝቶታት ካብተን ኣዝየን ዘዕግባኒ ወይ ከዓ ዘሐጉሳኒ እዚኣስ እንቋዕ ገበርክዋ ኢለ ዝሓስበን ክፋላት ናይዛ መጽሓፍ ምዃና እውን ንእግረ መገደይ ክገልጽ እደሊ። በቲ ኢልካ በቲ ግን ደይ መደይ ኢልካ ምፍጻሙ ነቲ ተግባር ዝያዳ፣ ነቲ ሕማቕ ተግባር ዝያዳ ዘጉልሕ ምዃኑ እዩ ክርኢ ዝኽእል ማለት እዩ። ሕጂ ንኣብነት ሓወልቲ ብኸመይ ኣገዳሲ ዝኸውን እንድሕር ኢልና ኣብቲ እዋን እቲ በቶም ሽዑኡ ዝነበሩ ኤርትራውያን ዝተሰርሐ ምዃኑ እዩ። ቅድሚ ሓያሎ ኣማኢት ዓመታት ከምዚ ዓይነት ጥበብ ገይሮም ተኺሎም ዘርኣዩና ምዃኖም እቲ ሓደ ናይ ሓወልቲ ኣገዳስነት፣ ናይ ቅርሲ ኣገዳስነት። ካልእ እውን እቲ ብኻልኣይ ደረጃ ከዓ እቲ ኣብኡ ተጻሒፉ ዝርከብ፣ ተሳኢሉ ዝርከብ ምልክታት ከዓ ነቲ ሽዑኡ ዝነበረ ስልጣነ ናይቶም ሕብረተሰባት ወይ ናይቶም ኤርትራውያን ዘንጸባርቕ እዩ። ስለዚ ሕጂ ነቲ ቀደም ዝተሰርሐ ሓወልቲ እንደገና ዳግም ክትተኽሎ ከለኻ ብኸመይ ከም ቅርሲ ክጥቀስ ይኽእል? ኦረዲ እቲ ቅርስነቱ ኣብቂዑ ዶ ኣይኮነን? ምስ ዓነወ እቲ ሓወልቲ ሲ ኣብቂዑ ዶ ኣይኮነን? ዘስምዕ እዩ እዚ ኣቕሪብካዮ ዘለኻ ሕቶ ዮናስ። ናይ ብሓቂ ኣዝዩ ኣገዳሲ ሕቶ እዩ። ወያነ ኣይሰመረላን። ስለምንታይ እዩ ዘይሰመረላ መስለካ? እቲ ሓወልቲ ካብቲ እምናዊ ሸነኹ እያ የዕንያቶ። እቲ ሓወልቲ ብዛዕባ መጠራ ዝገልጾ፣ ንስልጣነ ናይቶም ሽዑኡ ኣብ መጠራ ዝነበሩ ኤርትራውያን ዝገልጽ ጽሑፋት ኣብ ላዕለዋይ ሸነኽ ናይቲ ሓወልቲ እዩ ዘሎ። ድሕር ትሪኦ ኾንካ ብደቂቕ ኣብዚ ካብ ጸጋም ናብ የማን ዝተጻሕፈ ተወቒሩ ዝተጻሕፈ ናይ ግእዝ ፊደላት ኣሎ ኣብዚ። እወ፣ እወ። ትገርም። ዋላ ሓንቲ ኣይኮነን። ኣብ ርእሲኡ እውን ብምልክት ጸሓይን ፍርቂ ወርሕን ናይቲ ሽዑኡ ዝነበረ ምልክት ወይ ኣርማ ናይቶም ሽዑ ዝነበሩ ሃገራውያን ናታቶም መግለጺ እውን ኣብዚ ላዕለዋይ ሸነኽ እያ ዘላ። እንድሕር ርአ ኣሎ ኮይኑ ኣብዚ ስእሊ፣ እወ። ስኢልካ ስኣላ ዮናስ እዛ ስእሊ። እወ። ኣብኡ እውን ኣሎ። ስለዚ እዚ ንመንነት ወይ ከዓ ንኣገዳስነት ናይዛ ቅርሲ እዚኣ ዝገልጽ ጽሑፍን ምልክታት ወይ ከዓ ኣሳእል ተወቒሩ ዝተሰኣለ ኣሳእል ይኹን ጽሑፋት ኣብ ላዕለዋይ ሸነኽ ናይቲ ሓወልቲ ስለ ዘሎ በቲ TNT ተጠቒሞም ዝፈጸምዎ ዕንወት ኣይተሃስየን። ስለዚ ሕጂ ዳግማይ ክትስራሕ ከላ እዛ ሓወልቲ እዚኣ ልክዕ እቲ እምናዊ ሸነኻ ስለ ዝተሃርመት እንደገና ናብ ዝነበረቶ ቦታ ተመሊሳ ኣላ። እቲ ቅርሲ ኣብኡ ኣሎ፣ እቲ ጽሑፋት ኣብኡ ኣሎ፣ እቲ ሳእል ኣብኡ ኣሎ። ስለዚ ኤርትራዊ ሃገራዊ መንነትና ወይ ከዓ እቲ ቅርስና ኣይተሓኸኸን። ናይ ብሓቂ ድማ ካብቲ ዘሐጉስ ሸነኽ ናይቲ እከይ ተግባር ኮይኑ፣ ባዕሉ፣ ታሪኽ ኮይኑ ተሰኒዱ ኣሎ እዚ፣ ከምዚ ዓይነት ነገር እውን። ከምዚ ዓይነት ቅርሲ ግን ሳምሶን፣ ናይ ኤርትራን ህዝባን ጥራይ እውን ኣይክኸውንን እዩ። ውዒሉ ሓዲሩ ብፍላይ ከዓ ብዩኔስኮ እንተ ደኣ ተፈላጥነት ረኺቡ እቲ ንብረትነቱ ንኣህጉራዊ ብደረጃ ኣህጉር እዩ ዝፍለጥ መስለን እንተዘይተጋግየ። እወ። እቲ ንብረት ሲ ናይ ዩኔስኮ ማለት ከዓ ናይ ሙሉእ ዓለም ማለት እዩ። እወ። እወ። ዋላ ፍለጥዎ ሕስድና ዝመንቀሊኡ፣ መንነት ዝመንቀሊኡ፣ ብኩናት፣ ብጉልባብ ኩናት ዓንዩ ዝብል መልእኽቲ ንምሕላፍ እኳ እዩ እቲ ቀንዲ ዕላማ። ብሰንኪ ኩናት ኣብ ውግእ እዩ ከምኡ ኢሎም እውን መግለጺ ሂቦም እኳ እዮም። ብዩኔስኮ ምስ ተሓተቱ፣ እዋ፣ ኣብ ኩናት እዩ ዓንዩ ዝብል መግለጺ እዮም ሂቦም ኣብቲ እዋን እቲ። እዚ ሓወልቲ እዚ ግን ኣብ ኩናት ከም ዘይዓነወ ክኢላታት ናይ ዩኔስኮ ይኹን ናይ ዓለማዊ ባንክ ከም ዝጠቐስካ ዝጸናሕኩ ብኣካል መጺኦም ዝተዓዘብዎን ዝኾነንዎን ነታጉ ተጠቒሙ ብነታጉ ዝዓነወ ምዃኑን ኣረጋጊጾሞ እዮም። ሓወልቲ መጠራ ሕጂ ካብዚ ከምዚ ንፈልጦ ኣስመራ ኣብ ዩኔስኮ ተመዝጊባ ኣላ። ኣብ ርእሲኡ እኒ ሓወልቲ መጠራ ወይ ከዓ እኒ መጠራ ብሓፈሽኡ፣ እኒ ቆሓይቶ፣ እኒ ድፋዓት ናቕፋ ዝኣመሰሉ እውን ናብ ዩኔስኮ ንምምዝጋብ ኣብ መስርሕ ዘለዉ እዮም ወይ ጻዕርታት ዝካየደሎም፣ መጽናዕቲ ዝካየደሎም ዘሎ እዮም በቶም ዝምልከቶም ኣካላት፣ ክኢላታት ናይ ስነ ቅርስን ሓለፍቲ ናይ ስነ ቅርሲ ናይዚ ሃገርን። ስለዚ ድማ ዩኔስኮ ከም ዕቑር ዓቕሚ፣ ዓለማዊ ሃብቲ ብምሕሳብ እዩ ሽዑ ንሽዑን ግብረ መልሲ ሂቡ ኣብ ምትካሉ እውን ዝተሓባበረ ነቲ ተግባር ከዓ ዝኾነነ ማለት እዩ። እሞ ሳምሶን ሃይለ ንሎሚ ኣብዚ ክኣኽለና እዩ። ካልእ እዋን ተመሳሳሊ እዋናዊ ጉዳይ ክንራኸብ ተስፋ ገብር። ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ እዚ ክትከታተልዎ ዝጸናሕኩም ኣብ 2003 ቅርሲ ኤርትራ ብጭልፋ ዘርእስታ መጽሓፍ ዝጸሓፈ ምኩር ጋዜጠኛ ሳምሶን ሃይለ፣ ብፍላይ ከዓ ኣብ ገጽ 102 ሰፊራ ዘላ ሓወልቲ መጠራ ማለት በለው ከለው ብዝምልከት ኣብ ሓንቲ ጉዳይ ኣተኪርና ኢና ዓላል ኣካይድና ዘሎና። ኣብ ቀጻሊ እውን ካልእ እዋን፣ መብርሂ ክትበና ተስፋ ኣሎና። ሳምሶን፣ ኣዚና ነመስግነካ። ሕራይ፣ ኣነ እውን ደጊመ የመስግነካ ዮናስ። ጽቡቕ ሳምሶን፣ እስኪ መታዕበይትኻ ክኾኑ ክእሉ፣ ንዓኻ ዝፈልጡ ቤተሰብ ክኾኑ ክእሉ፣ ክውከሱኻ ዝደልዩ ተመክሮ ክለዋወጡ፣ ቁጽሪ ቴሌፎንካ ተነገርካ እንታይ ይመስለካ? ጸገም የለን። ናተይ ቁጽሪ ሞባይል 002917 ዝመእተዊ እዩ፣ 118798፣ ወይ ድማ ብናይዚ ዓዲ ክነግረኩም መእተዊ ጌርኩም ክትድውሉ ማለት እዩ። 07118798 እንድሕር ደው ኢልኩምለይ ክትረኽቡኒ ትኽእሉ ምዃንኩም በዛ ኣጋጣሚ እሕብር። ራይ ሳምሶን ክብረት ይሃበልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ነዚ ክትከታተልዎ ዝጸናሕኩም ትሕዝቶ ከምቲ ልሙድ ሼር፣ ሳብስክራይብ ከምኡውን ላይክ ምግባር ኣይትዘንግዑ እናበልና ንሰናበት። ብኻልእ ትሕዝቶ ኣብ ቀጻሊ ክንራኸብ ኢና። ሰላም።